ምዉቕ ሰላምታና ተቐበሉ። ኣብ ውሽጥና ወፃእን ብምዃን ትሕዝቶ መደብ ኖሪት ንምክትታል ተዳሊኹም ዘለኹም ክቡራትን ክቡራንን ተኸታተልቲ መደብና ከመይ ትቕንዩ? ሰዓትና ኣኺሉ ኣብዛ ወትሩ ረቡዕ ብቐጥታ ኣብ ሰዓት እዚ ትመሓላለፈልኩም መደብኩም መደብ ኖሪት ከምቲ ልሙድ ዕድምቲ ጋሻ ሒዝናልኩም ኢና ቀሪብና ዘሎና። ናይ ሎሚ ዕድምቲ ጋሻና ኣብ ኩዕሶ መርበብ እትነጥፍ ስፖርታዊት ሸዊት ሃብተስላሴ እያ ክትከውን። ሸዊት ካብ ግዜ ንእስነታ ኣትሒዛ ብጉያ ዝጀመረቶ ፍቕሪ ስፖርት ክሳብ እዚ ሕጂ እዋን እዩ ምስኣ ዘሎ። ካብ ጉያ ሰጊራ ኸኣ ኣብ ኩዕሶ መርበብ ክትነጥፍ ብምጅማር ኣብ ኣብያተ ትምህርቲ ኣብ ዝካየድ ዝነበረ ውድድራት ካብ ካልኣይ ዲቪዥን ናብ ቀዳማይ ዲቪዥን እናሰገረት ምስ መዛንኣ ደቂ ኣንስትዮ ትገጥም ነይራ። ካብ ክለብ ሃማደአ ናብ ክለብ ዳህላክ እናሰገረት እውን ብኡ መንጽር ኣብቲ ዓይነት ስፖርት መሰረት እናሓዘትን ዝያዳ ተመክሮ እናደለበትን እያ መጽያ። ጎኒ ጎኒ እዚ ኸኣ ኣብ ትምህርታዊ ህይወታ ዘልሓጥ ከይበለት እያ ትምህርታዊ ንጥፈታታ ተኸታቲላ። ኣይጸንሐትን ከኣ ሃገራዊ ጉቡኣ ንምፍጻም ምስ ሻውዓይ ዙርያ ንሳዋ ወሪዳ። ኣብዚ እቲ ዘድሊ ፖለቲካውን ወተሃደራውን ትምህርቲ እናወሰደት ከኣ ኣእዳዋ ኩዕሶ ካብ ምህራም ኣየዕረፋን። ብክፍለ ሰራዊት ዝካየድ ዝነበረ ዝተፈላለዩ ውድድራት ተሳቲፋ ድማ ዓወት ክተመዝግብ ዝኸኣለት እያ። ድሕሪ እዚ ጉቡኣ ፈጺማ ምስ ተጣየሰት ኣብዚ ሕጂ እዋን በዓልቲ ሓዳርን ኣደ ሰለስተ ቆልዑትን ትኹን ደኣ እምበር ሓንቲ መዓልቲ እውን ትኹን ካብ ስፖርታዊ ንጥፈታታ ክትበኩር ድሌት የብላን። ኣብዚ ሕጂ እዋን ከኣ ምስ ከምኣ ዝኣመሰላ ኣብ 90ታት ኣብ ኩዕሶ መርበብ ዝነጥፋ ዝነበራ 12 ደቂ ኣንስትዮ ዳርጋ ዝበዝሓ ከኣ ኣደ ቆልዑት ብምዃነን ብሓንሳብ ክለብ ተጠርኒፈን ካብ ዝዋስኣን ስፖርታዊ ንጥፈታተን ዘካይዳ ዘለዋን ሓንቲ ካብኣተን ሸዊት እያ። ክቡራት ተኸታተልትና፣ ናይ ሎሚ ዕላልና ኣብዚ ክጠቕሶ ዝጸናሕኩ ነጥብታት ዘተኮረ እዩ ክኸውን። መጀመርያ ግን ስፖርታዊት ሸዊት ሃብተስላሰ፣ ዕድሜና ኣኽቢርኪ ኣብ ስቱድዮና ተረኺብኪ ንዘዳለናዮ ቃለ መሕተት ንምምላስ ፍቓደኛ ብምዃንኪ ብሽመይን ብሽም ተኸታተልቲ ናይዚ መደብን ከመስግነኪ ይፈቱ። የቐንየልና። ብቐጥታ ናብ ዕላልና ክንኣቱ ፈለማ መትሓዚ ዝኾነና ምስ ነብስኺ ተላልይና፣ መዓስ ዓመተ ምህረት ተወሊድኪ፣ ኣበይ ቦታ፣ ኣተዓባብያ ከመይ ይመስል ነይሩ ሓፈሻዊ? ሸዊት ሃብተስላሴ ይበሃል። ኣብ 1979 ተወሊደ። ኣብ ቤት ትምህርቲ ካብ ቀዳማይ ክሳብ ሓምሻይ ክፍሊ ማለት እዩ፣ ቤት ትምህርቲ ፈለገ ህይወት እመሃር ነይረ። ካብ ሻድሻይን ሻውዓይን ድማ ቤት ትምህርቲ ባና ጎዳይፍ ማለት እዩ። ኣብ ሰከንደሪ ስኩል ድማ ኣብ ቤት ትምህርቲ ቀይሕ ባሕሪ ተማሂረ። ንሃገራዊ ኣገልግሎት ንምፍጻም ኣብ ሻውዓይ ዙርያ ወሪደ ማለት እዩ። ሕራይ ሸዊት፣ ኣብ ሓምሻይ ክፍሊ ከለኺ ኢኺ ኣብ ቤት ትምህርቲ ፈለገ ህይወት ኣብ ጉያ ክትነጥፊ ጀሚርኪ። ካብ ምንታይ እዩ ዝብገስ እዚ፣ ክተዕልልና ምደለኹ? ድሌት እዩ ማለት፣ ዳርጋ ብንእሽተይ ከለኹ ስፖርት ድሌት ነይሩኒ። ናይ ስድራይ ምትብባዕ ነይሩኒ። ኣብ ስፖርት ከለኹ ሓወይ ነይሩ ኣብ ስዑድያ። ዝኾነ ዕጥቅታት፣ ዝደለኹዎ ነገር ዕጥቅታት የማልኣለይ ነይሩ። ዝሓተትክዎ ማለት እዩ፣ ብስድራይስ ይማልኣለይ ነይሩ ኣብ ስፖርት። ብኡ መሰረት ድማ ኣብ ራብዓይን ሻድሻይን እንዳተምሃርኩ ቤት ትምህርቲ ፈለገ ህይወት ሳልሳይን ካልኣይን ደረጃ ኣውፂኤያ ናብ ቤት ትምህርቲ ባና ተሰጋጊረ ማለት እዩ። ድሕሪኡ ነቲ ናይ ጉያ ቁሩብ ድኻም ዝተሰማዓኒ ናብ ቮሊቦል ቀይረ ማለት እዩ። ኣብ ጉያ ኸ እናነጠፍኪ ከለኺ ዘመዝገብክዮ ዓወታት ነይሩ ዶ? ብደረጃ ትምህርቲ እዩ ነይሩ። ኣብ ደረጃ ትምህርቲ ስለ ዝነበረና ነታ ቤት ትምህርቲ ራብዓይ ክፍልን ሓምሻይ ክፍልን ምስ ተፃወትኩ ኣብ ካልኣይን ኣብ ሳልሳይን ደረጃ ኣውፂኤያ ማለት እዩ። ሕራይ ናብ ኩዕሶ መርበብ ክትሰግሪ ከለኺ ጓል ክንደይ ዓመት ነይርኪ? ኣጀማምራኺ ሓፈሻዊ ከመይ ይመስል ነይሩ ንጥፈታት ኣብቲ ቤት ትምህርቲ? ኣብ ሻድሻይ ክፍሊ እንደ ጀሚረዮ እቲ ቮሊቦል። መሰረት ናይቲ ቮሊቦል ናተይሲ ኣብ ቤት ትምህርቲ ባና ማለት እዩ። ኩዕሾ ወይም ፍቕሪ ክሓድረኒ ዝኸኣለ። ደሓር ኣብቲ ስፖርት ድሌት ምስቲ ሓያላት ተፃወትቲ ክትርኢ ከለኻ ኣብኡ ንስኻ ከምኣተን ክትኮን ስለ ዝደሊ ካብኡ እዩ እንዳሓደረለይ ጀሚሩ። ካብኡ ቀፂለ ማለት እዩ። ካልኣይ ዲቪዥን ኢልኪ ኢኺ ጀሚርክዮ? እወ፣ መጀመርታ ብቤት ትምህርቲ እንድዩ ነይሩ። ቤት ትምህርቲ እንዳተጋጠምካ ከለኻ እቲኦም ካልኦት መምሃራን መፂኦም ይርኢኻ፣ ኣሰልጠንቲ መፂኦም ይርኢኻ። ካብኡ እታ ድነፍዐት ኢሎም ንዕኦም ንክለቦም ንምሕያል ይፅውዑኻ ማለት እዩ። ሓደ ብሓደ ካብኡ ንዓይ መምህር ተፈሪ ርእዩኒ፣ ንካልኣይ ዲቪዥን ሃማደ ፀዊዑኒ። ኣብ ካልኣይ ዲቪዥን ይነጥፍ ድሕሪ ምፅናሐይ ናብ ቀዳማይ ዲቪዥን ቦታ የብልክን ንክትኣትውዮሲ ብጣዕሚ ፀቢብ እዩ እቲ ቦታ። ኣብቲ ግዜ ዝነበረ ሲ እተን 12 ተፃወትቲ ንክትኣትዉ ስኒ ቦታ ኣይነበረን። ካብኡ ንኣዱሊስ ቀይረ ማለት እዩ። ኣብዚ ናይ ሃማደኤ ዝነበርኩምሉ በቲ ትምህርቲ ኣሎ፣ በቲ ናይ ኩዕሶ መርበብ ትሬኒንግ ከመይ ተካይድዮ ነይርኪ? ሓፈሻዊ ግዜ ከመይ ተዋህድዮ ነይርኪ? ግዜ እንድሕር ባዕልኻ ክትመርሖ ኣለካ፣ ሰብ ክመርሓካ የብሉን። ነቲ ግዜስ ክትኣልዮ ክትክእል ኣለካ ባዕልኻ። ሕጂ ምስቲ ትምህርትና ዝነበረስ እቲ ቮሊቦል ማዕረ ማዕሪኡ ኢና ንኸይድ ነርና። ካብቲ ትምህርቲ ኣይተረፍናን። እቲ ቮሊቦል ከዓ ማዕረ ማዕሪኡ ሒዘ ይኸይድ ነይረ ማለት እዩ። ሕራይ፣ ኣብ ናይ ጉጅለ ሃማደኤ ከለኺ ናብታ ናይ ክለብ ካብ ዘመዝገብክዮ ዓወታት፣ ስዕረት ከጋጥመክን ዘይሓሰብክንኦ ስዕረት ዘጋጠመክን ነይሩ ዶ? ብፍሉይ ትዝክርዮ? ዝያዳ ሕጂ ኣብ ሃማደኤ ከለኹ ኣብ ካልኣይ ዲቪዥን እንደ ነይረ። እዋ። ሕጂ ከምዚ ቅልጥፍ ኢለስ ንቀዳማይ ዲቪዥን ክኣቱ ደልየ። ቀልጢፈ እየ ለውጢ ርእየ። ካብኡ ኣብታ ቦታ ቀዳማይ ዲቪዥን ንክኣቱስ ብዙሕ ድሌት ነይሩኒ። ኣብታ ቀዳማይ ዲቪዥን ከይኣተኹ ካብታ ጋንታ ተኣልየ ማለት እዩ። ኣብ ጋንታ ኣዱሊስ ኣትየ እውን ቦታ ክረክብ ኣይከኣልኩን። ኣብኡ እውን ካልኣይ ዲቪዥን ተባሂለ። ሕጂ እቲ ናትካ ዓቕሚ ምሽ ኣሎ ክትሕይል እውን ኣብቲ ቀዳማይ ዲቪዥን ክትረኣይ ጥራይ ስለ ትደሊ ብዙሓት ንፉዓት ሓያላት ተፃወቲ ነይረን። በዓል ሚለ ሕጂ ንዓተን ክትመስል ጥራይ ኢኻ ንስኻ ትደሊ ማለት ህንቀውት ወይን ድሌት ትሬን ትሰርሕ ኢኻ ቀፃሊ። ምስቲ ከምኡ ኣብቲ ንዳህላክ ቦታ ረኺበ ማለት እዩ። ኣብ ቀዳማይ ዲቪዥን ቀልጢፈ ንዳህላክ ኣትየ። ኣብኡ ከዓ ሓያል ኣሰልጣኒ ነይሩኒ፣ ሳሙኤል ከጂጅ ይበሃል። ንዕኡ እዩ ቀንዲ መሰረት ናተይ ዝነበረ ስኒ ንሳሙኤል እዩ ኣብ ዳህላክ ንዓይ ብዙሕ ክስታይ ገይሩለይ። ንዑ ከየመስገንኮ ክሓልፍ ኣይደልን። ኣቐዲመ ካብ ዕላልኪ ካብ ዝወሰድክዎ ዝያዳ ክትሕይልን መሰረት ክትሕዚ ዝኸኣልክን ኣብ ክለብ ዳህላክ ምስ ተለወጥኪ ቀዳማይ ዲቪዥን ማለት እዩ። ከመይ ነይሩ እዚ? ከመይ ተካይድዎ ነበርኩም ንጥፈታት ኣብዚ ሓፈሻዊ ብሉጽነቱ ከመይ ትገልጽዮ? ኣብ ዳህላክ ዝነበርኩሉ እዋ። ግዜ፣ ዳርጋ ካብቲ ዝተረኣኹሉ ዝብል ጋንታታት ጋንታ ዳህላክ እየ። ከምዚ ፊኒሽን ዘይነበረና ጋንታ ኮይና ግን ሓያላትን ንፉዓትን ጋንታ ኢና ነርና። ኣብቲ ግዜ እቲ ግን፣ ከምቲ ዝበልኩ ኩለን ሓያላት ተፃወቲ እየን ነይረን፣ ሓይላት ጋንታ እየን ነይረን ክሳብ ሽዱሽተ። ኣብቲ ኣነ ዝነበርኩሉ ኣብ ዳህላክ ግን ብጣዕሚ ኣብቲ ፊኒሽን እየ ደይንበፅሐሉ እምበር እቲ ፀወታታት ግን ዓጊበ እየ ዝወፀሉ ነይረ። ኣብ ካልኣይ ሳልሳይ ንወፅእ ነርና። ሕራይ ኣብ ዳህላክ ምስ ተቐየርክ ኣብ ቀዳማይ ዲቪዥን ካብ 94 ክሳብ 97 ኢኺ ኣብኡ እወ። ጸኒሕኪ። ኣብዚ ብሓፈሻ ካብ ዘመዝገብኩም ዓወታት ገለ ክትብልና ምደለኹ? ካብዚ ኩሉ ማለት እቲ ፍሉይ ነገር ኣብ ዳህላክ ዝተረኣየትኒ ንሶኒ ሳዋ ንኽንከይድ ቀዳም ነይራትና ፆታ። ሕጂ እቲ ናይ ቀደም ውዕውዕ እዩ ነይሩ። ሓደ ካፒታኖ ወፂኡ እንታይ እዩ፣ መፃኢ እቲ ፆታ ከመይ እዩ እንታይ እንዳተባሃልካ ኢኻ ትትሕተት ማለት ጋዜጠኛ መፂኦም እንዳሓተዋ። ሕጂ ካብታ ሰዓት ንዋንጫ ንምሕላፍ ምድላው መግቢ፣ ዳህላክን ነርና ማለት እዩ። ሕጂ ንዋንጫ ንምሕላፍ ከዓ ናብ ምስ ሃማደእ ማለት እዩ። እቲ ዕድል እቲኣስ ክንጥቀመላ ኣለና ኢልና ኩላህና ዳህላክ እንዲና። መን እየን እዘን ምድላው ምድላው መግቢ ማለት እዩ። ሓያል ተፃዋቲት ነይራተን ሰሚራ፣ ናተን ካፒቴን ኮይና ወኪላ ተዛሪባ። ሽዑ ተዛረበታስ ኩዕሾስ ከባብ ምዃና ጥራይ ክትብል ነይርዋ። ንዓና ግን ከምቲ ፊኒሽን ደይብልና ጌራ ክንሰግረን ኢና ምስ ሃማደእ ፀወታ እምበር ምስ ዳህላክሲ ምሻሎ ክስተ እዋ፣ ጌራትና። እዋ። ንሕና ግን ናና ካፒታኖ ድማ ሰላም ሓጎስ እያ ነይራ። ነቲ ፀወታ ኩዕሾ ክትፈርደና እያ፣ ሜዳ ክፈርደና እዩ ተባሂልና። እታ ዘረባ ግን ኩላህና ተሰሚዓትና። ካብቲ ደይረስዖ ኣብ ህይወተይ ዝኾነ ክስታይ ዝገደፈትለይ ማለት እዩ። እታ ፀወታ ተፃዊትናያ 3 ብ1 ስዒርና ወፂና። ካብኡ ሻዕዋዓይ ሶርያ ኣገልግሎት ከይደ ማለት እዩ። ሕጂ እቲ ፍሉይ ነገር ዝገበረለይ ኣብ ህይወተይ ሲ እዋ። ቀዳመይቲ ንዓይ ብጣዕሚ ድነቐላ። ሕራይ ሸዊት፣ ኣብቲ ግዜ እቲ፣ ብዝሒ ኣብ ኩዕሶ መርበብ ዝነጥፋ ደቂ ኣንስትዮ፣ ከመይ ነይሩ? ብሓፈሻ ንጥፈታት ኣብ ኩዕሶ መርበብ ኣብቲ ግዜ እቲ ከም ዓይነት ስፖርት ከመይ ይካየድ ነይሩ? እወ፣ ከም ዝበልኩኺ እዩ። ኣብቲ ሰዓት እቲ ሓያላት ጋንታታት ነይረን፣ ሓያላት ኣሰልጠንቲ ነይሮም፣ ሓያላት ተፃወቲ እውን ነይረን እየን። ብሓፈሽኡ እቲ 12 ተፃወቲ ጥራይ ዘይኮነ ካልኣይ ዲቪዥን ተባሂለን፣ ንቀዳማይ ዲቪዥን ድትክኣ ንገዛእ ርእሱ ዝኸኣለ ካልኣይ ዲቪዥን ከማን ነይሩ፣ ግጥም ዘካይድ ማለት እዩ። እዚ ሕጂ እቲ ብርትዐ ናይቲ ስፖርት እዩ ዘርእየካ ነይሩ። ኣብ ነንተን ተፃወቲ ፅቡቕ መንፈስ ቅንኣት፣ ኣነስ ከም ክስቶ ክኸውን ደሊ፣ ኣነስ ከምዚ ክኸውን ደሊ ኢልካ እትብለሉ ግዜ ነይሩ፣ ፅቡቕ ግዜ ነይሩ ማለት እዩ። ኣብዚ ሕጂ ቁሩብ ምስቲ ዘሎ ክስታይ ብዙሕ ንጥፈታት ናይ ስፖርት ቁሩብ ውሕድ ኢሉ እዩ። ሕራይ፣ ኣብቲ ግዜ እቲ ምስተን ትገጥመን ዝነበርክን ብርትዐ ዝነበረን ጋንታታት ዝያዳ ሓይልክን ንክትወፃ ናይ ነብስኺ ሕጂ ናይ ገዛእ ርእስኺ ተካይድዮ ዝነበርክ ንጥፈታት ከመይ ይመስል ነይሩ? እወ፣ እቲ ናይ ቀደም ተፃዋታይሲ ጥራይ ኣብ ቮሊቦል ደይኮነ ዋላ ክሪኦ ከለኹ ኣነ ቾረ እየ ድውዕል ነይረ። ዋላ ኣብቲ ኩዕሾ እግሪ ክሪኦ ከለኹ እየ ድብለኪ። እቲ ድሌት ስኒ ስፖርት ካብ ውሽጥኻ ድሌት እዩ በቃ። ዳርጋ ሕጂ ናይዚ ሕጂ ዘሎ ተፃዋታይሲ እቲ ድሌት ውሑድ እዩ። እቲ ድሌት ናይቲ ስፖርት ውሑድ ኮይኑ ይስምዓኒ ክሪኦ ከለኹ። ምክንያቱ ኩዕሾ ቮሊቦል ክትፃወት እንድሕር ኮንካስ ክተልዕሎ ኣለካ። ነታ ኩዕሾ ትመፀካ ኣንፃርካስ ክተልዕል ኣለካ፣ ክትቃለስ ኣለካ። ካብ ውሽጥኻ ድሌት ክህልወካ ክእል ኣለዎ። ሕጂ ንሱታት ቁሩብ ክስታይ ገብረካ ዳርጋ የለን። ኣብዚ ሕጂ እዋን ማለት እዩ። እቲ ናይ ቀደም ግን ከምኡ እዩ ነይሩ። ሕጂ ኣብ ገለ ኩዕሾ ክትርኢ ከለኻ ናይ ቀደም ተፃዋቲት እያ እዚኣ እዩ ይብለካ። ዳርጋ ናይ ሕጂስ ንፈላለ ኢና። ምስዘን ናይ ሕጂ ተፃዋቲ ኣብ ሜዳ ኣትያስ እዚኣ ናይ ቀደም ተፃዋቲት ክትከውን ኣለካ ትበሃል። ትረአ ኣለኻ እቲ ናይ ቀደም ዝነበረ ተፃዋታይ ስኒ ማዕረ ክንደይ ድሌት ነይርዎ። ፍሉይ ትሬን ናይ ገዛእ ርእስኻ ትገብር ኣብቲ ሜዳ ማለት እዩ። ኣሰልጣኒኻ እዩ ዝዘካኒ። ናይ ሓባር ዋላ ጌርካ ድሕሪ እቲ ምፍዳስካ ዘሎ ግን ናትካ ናይ ገዛእ ርእስኻ ጉያ ድዩ ሑፃ ኣሲርና፣ ናይ ገዛእ ርእስና ሑፃ ካብ ገዛና ኣሲርና ኢና ንመፅእ ጃምፕ ንክንገብር። ሕጂ ግን ከምኡ ዳርጋ የለን። ነቲ ዝነበረ ክምለስ ጥራይ ኢና ንፅዕር። ሕራይ፣ ክሳብ እዚ ሕጂ ክትዕልል ንፀናሕኪ በፂሕክዮ ዘለኺ ደረጃ ወለድኺ ማለት ስድራ ቤትኪ ይቕበልዎ ዶ ነይሮም? በቲ ትምህርቲ ኣሎ፣ በቲ ስፖርት እንታይ ተቃውሞ ይገጥመኪ ነይሩ? ብኡ ናቱ ኣንፃር ድማ እንታይ ምትብባዕ ትረኽቢ ነይርኪ ካብ ወለድኺ? እወ፣ ወለደይ ክሳብ ሕጂ ዝተዓናቐፈኒ ነገር ኣይነበረን። ከም ዝበልኩ እኳ ዘተባብዓኒ እምበር ዝተዓናቐፈኒ ኣይረኸብኩን። ዋላ ኣሕዋተይ፣ ክልተ ኣሕዋተይ ኣብ ደገ ኣለውኒ። ነቲ ስፖርት ክቕፅሎስ ኣየተዓናቐፉንን፣ ዝያዳ የተባብዑኒ ነይሮም። ኣቦይ ከምኡ፣ ኣደይ እውን ከምኡ። በይነይ ኣነ ሕጂ ኣብዚ ዝያዳ እውን የተባብዑኒ ነይሮም ንዓይ። ብወለደይሲ ዋላ ሓንቲ ክስታይ ኣይነበረን። ከምቲ ዝበልኩ ከዓ ማዕረ ማዕሪኡስ ነቲ ትምህርቲ ሒዘዮ ስለ ዝኸይድ ነበርኩ ኣይተፀገምኩን። ኣብ 97 ኢኺ ሳዋ ወሪድኪ ኣባል ሸውዓይ ዙርያ ኮንኪ። ኣብ ናይ ክፍለ ሰራዊት ዝነበረ ግጥም እውን ምስ ካልኣይ ክፍለ ሰራዊት ኮንኪ ውድድራት ተካይዲ ነይርኪ እሞ በቲ ታዕሊም ኣለዉ፣ በቲ ናይ ኩዕሶ መርበብ ከመይ ተካይዲኦ ነይርክን? ሓፈሻዊ ተን ደቂ ኣንስትዮ ድሌት ዝነበረ ኣብቲ ግዜ እቲ ተበግሶ ከመይ ዝበለ ዓወታት ከ ኣመዝጊብክን? እወ፣ እቲ ድሌት ከም ዝበልኩኺ ኩሉ ግዜ ዝኾነ ነገር ድሌትሲ ካብ ዝኾነ ነገር ኣይዕንቅፀካን እየ ድብል ኣነ። ኣብ ሳዋ ዝወረድናሉ ግዜ ክልተ ክፍለ ሰራዊት ነርና፣ ቀዳማይ ክፍለ ሰራዊትን ካልኣይ ክፍለ ሰራዊትን። ዳርጋ ኢለቨንስ ብምሉእና ስለ ዝኸድና ኣብኡ ድማኒ እተን ዝበዛሕና ናይ ክለባት ድማ ኣብኡ ተፀንቢርና ኣብ ክልተ ክፍለ ሰራዊት ውድድራት ኣካይድና። ታዕሊም ናቱ ዝኾነ መደብ ኣለዎ። እቲ ስፖርት ድማኒ ብግዜኡ ናቱ መደብ ስለ ዝነበሮ ኣይተዓናቐፍና። እውን ኣብኡ እውን ፅቡቕ ፀወታ ተፃዊትና ተዓዊትና ድማ ካልኣይ ክፍለ ሰራዊት ወፂና ማለት እዩ። ገለ ካብቲ ዓወታት ብፍሉይ ትዝክርዮ ነይሩ ዶ? ናይ ሳዋ ዋላ ሓንቲ ከም ዝበልኩ እዩ፣ ዳርጋ ኩላትና ስለ ዝወረድና ጥራይ ንስኻ ኣብ ሜዳ ኣቲኻ ክትዕወት ጥራይ ኢኻ ትደሊ። እቲ ዓወት እንድሕር ሒዝካዮ ከዓኒ ተሓጒስካ ኢኻ ትወፅእ። ኣብ ሳዋ ከዓ ከምኡ ከም ተኣመልና ተዓዊተ ወፂአ ማለት እዩ። ሕራይ ሸዊት፣ ሓፂር ዕረፍቲ ክንወስድ ኢና። ክቡራት ተኸታተልትና፣ ንሓፂር ዕረፍቲ ናብ ስቱድዮ ክመልሰኩም እየ። ምክትታልኩም ክትቅፅሉ ደጊመ ብኽብሪ ይዕድም። ተመሊስናኩም ኣለና ክቡራት ተኸታተልትና። ካብ ሕጂ ትሒዝኩም ኣብዚ ኣልዒልናዮ ዘለና ዕላል ምስ ስፖርታዊት ሸዊት ሃብተስላሰ፣ ስፖርት መቐረት ህይወት ኣብ ትሕቲ ዝብል ኣርእስቲ ዘለኩም ሕቶ ርእይቶ በቲ ልሙድ ቁጽሪ ቴሌፎናትና 12 24 54 ወይ ድማ 12 24 74 ክትሳተፉ ከም ትኽእሉ ክሕብረኩም ይፈቱ። ሕራይ ሸዊት፣ ዝሓየለት ግጥም እያ እዚኣ ንዓይ ትብልያ ኣላ ዶ? ዳርጋ ኩሉ ስኒ ንዓይ ዝሓየለ ግጥም እዩ። ምኽንያቱ ስፖርት ዓጢቕካ ስለ ትመጾ፣ ተቐሪብካ ክትመጸሉ ከለኻ ዝኾነ ነገር ግጥም ስለ ዝኾነ ዝሓየለ ግጥም እዩ። ምስ ማንም ጋንታ ክትጋጠምሲ ግጥም ስለ ዝኾነ ዝሓየለ ግጥም እዩ ድብሎ ኣነ ንዝገጠምክዎ ጋንታ ማለት እዩ። ካብቲ ዝያዳ ናይቲ ኩሉ እቲ ጸወታ ዓወታት ዘመስገብኩሉ ግን ኣብ ጋንታ ኣዱሊስ ከለኹ ብምንባረይ እቲ ኩሉ ዓወታት ኣብኡ እየ ብዙሕ ተዓዊተ ወፂአ ማለት እዩ። ሕራይ ናብ ናይ ሳዋ ክንምለስ፣ ኣብ ኮር 161 ክፍለ ሰራዊት 36 ምስ ተመደብኪ ኣብ ምክትታል ዶባት ኮለኺ ኣብ ቤነፈር ትበሃል ጋንታ ኢኺ ትነጥፊ ነይርኪ። ኣብዚ ኸ እንታይ ትብልና? ሓፈሻዊ ኣቃውማ ናይታ ጋንታን ኣብኡ ዝነበርክን ደቂ ኣንስትዮ ብርትዕኽን ምሕያልክን ከመይ ትገልጽዮ? ኣብ ናይ ክፍለ ሰራዊታት ይኹን ኣብ ናይ ግንባራት ግጥም ኣካይደ እየ። ኣብ ናይ ዝያዳ ኣብ ናይ ግንባር ጋንታ ቤነፈር ሒዘ ይጓዓዝ ነይረ ማለት እዩ። ካብተን ዝነበራ ተፃወቲ ናይ ክለብ ኮይነ ኣነ ጥራይ እየ ነይረ። ኣብቲ ካልኦት ዝነበራ ግንባራት ግን ጋንታ ብድሆ ነይራ፣ ጋንታ ንስሪ ነይራ፣ ጋንታ ሓሬና ነይራ፣ ጋንታ ሳዋ ነይራ፣ ንሕና ሓምሻይ ማለት እዩ። እቲ ውድድራት ጽቡቕ ይካየድ ነይሩ። ካብዚኣተን እተን ዝበዝሓ ኣብ ብድሆ እታ ዝሓየለት ጋንታ ኮይና በዓል ማርታ ወልዳይ ዘለዋላ ማለት እዩ። ጽቡቕ ምንቅስቓስ ዝነበራ እውን ብብዝሒ ናይ ክለባት ዝነበራ ጋንታ ኮይና፣ ከምኡ ድማ ኣብ ጋንታ ሓሬና ድማ ባረኮ ብርኽቲ ካብተን ሒዛተን ትጓዓዝ ዝነበረት ወይ ናይ ክለባት ተፃወትቲ ነይረን ጽቡቕ ትጓዓዝ ዝነበረት ክልቲኤን ኣብ ዋንጫ ዝበፅሓ ነይረን። ዳርጋ ዝቐፀለ ኣነስ ኣብቲ ናይ ግንባራት ዝነበረስ ኣብ ዋንጫ ኣይበፃሕኩን። ነቲ ግንባር ግን ክብሪ ሂበ እየ ወፅየ። እቲ ግንባር ብሓፂሩ ክብሪ ናይቲ ፀወታታት ተፃዊተሉ ወፅየ። ዓወታት ግን ኣብ ጋንታ ብድሆን ኣብ ጋንታ ሓሬናን ጥራይ እዩ ተደሪኹ ዝኸይድ ነይሩ፣ ግንባራት ከለኹ ማለት እዩ። ቴሌፎን ኣለና፣ ቴሌፎን ክንቅበል ኢና። ሄሎ። ሄሎ። ሄሎ፣ መደብ ኖሪት። ሄሎ፣ መደብ ኖሪት፣ ሄኖክ ካብ ኣስመራ። ሄኖክ፣ ከመይ ኣምሲኻ? ከመይ ኣምሲኺ? ጽቡቕ፣ ቀጽል። ሕራይ፣ ብመጀመርታ ንሚኒስትሪ ዜና፣ ብፍላይ ከኣ ንመደብ ኖሪት፣ ኣብ ንጥፈታት ደቂ ኣንስትዮ ኣብ ፖለቲካዊ፣ ማሕበራዊ ይኹን ካልእ ኩነታት ዝገበሮ ጅግንነት ዝገልጽ መደብ፣ ብሰፊሑ ዝቐርብ መደብ ብምዃኑ በዚ ኣጋጣሚ እዚ ከመስግን እፈቱ። ሕራይ። ብዛዕባ ናይ ንጥፈታት ህይወት ናይ ሸዊት እንተኾይኑ፣ ሸዊት ኣነ ከም ኣብዚ እዋን እዚ ናይዛ ገዳይም ትበሃል ጋንታ ጠጠራት ኣሰልጣኒያ እየ ዘለኹ። ብዓብዩ ግን ሸዊት ካብ 1992 ኢና ንፋለጥ። ከምቲ ዝገለጸቶ እቲ ንጥፈታታ ካብ ቤት ትምህርቲ እዩ ዝጅምር። ንጥፈታታ ናይ ቤት ትምህርቲ ተጻዊታ፣ ድሕሪኡ ኣብ ክለባት ዝነበረ ካብ 1993 ዝነበረ ሓያል ናይ ደቂ ኣንስትዮ ውድድራት ንክለባ ኣወዳዲራ እያ ተጻዊታ። ኣብቲ እዋን እቲ ኣብቲ ዝነበረቶ ክለብ ብኣሰልጠንያ ተዓሊማ። ኣነ እውን ኣብ ሓደ ዓመት እውን ኣብ ሓደ ጋንታ ነርና። ሽዑ ግዜ እውን ዓሊመያ ነይረ። ሸዊት ካብተን ሓያላት ተጻወትቲ ናይ ቮሊቦል ዝነበረትን ዘላን እያ። ድሕሪኡ ከምቲ ልሙድ፣ ከምቲ ሃገራዊ ጉባኣ ንክትፍጽም ሳዋ ድሕሪ ምውራድ ኣብ ዞባ ስርሒት ሓደ እያ ተመዲባ። ኣብኡ ኣብቲ ናይ ኮራት ይኹን ኣብቲ ናይ ግንባራት ዝነበረ ውድድር ኣብ መንጎ ኣወዳት ኣትያ እውን ትጻወተሉ እዋን ነይራ። ኣብቲ ካብ ክፍለ ሰራዊት፣ ካብ በራጊድ ናብ ክፍለ ሰራዊት ደምርጽ፣ ካብ ክፍለ ሰራዊት እውን ነታ ዞባ ስርሒት ሓደ ደምርጽ ዝነበረ፣ ኣብ መንጎ ተጻወተን ከም ሸዊት ደኣ መሰላ ኸኣ ብዙሓት እየን ዘለዋ፣ ከም ምልእተ ተስፋ ገርግሽ፣ ሚለ፣ ማርታ፣ ሸዊት ባዕላ፣ ባርኮ፣ ኣድያም፣ ገነት ተስፋይ፣ ሩታ፣ ዕምባባ፣ ሓያት፣ ካልኦት እውን ኣለዉ ኣብቲ ጋንታ ዘለዋ። ብምሉአን ዳርጋ ከምዚ ሰለስተ፣ ክልተ፣ ሓደ፣ ኣርባዕተ ዝወለዳ ነቲ ቮሊቦል ንጥፈታት እየን ደካይዳ ዘለዋ። ሸዊት ብደይ ቀልዓለም ኣብዚ እዋን እዚ ዳርጋ ኣብታ ጋንታ ገዳይም እያ ዘላ። ነዊሕ ዓመት ኣብ ክለባታ እውን ተፃዊታ እያ። ብቐንዱ ከዓ ኣብዚ ናይ ሎም ብዛዕባ ክንዛረብ እንተኮይና እቲ ስፖርት ምስ ሓዳር ምስቲ ካልእ ተዛማዲ ስራሕካስ ከመይ ጌርካ እቲ ፕሮግራም ሰሪዕካ ኬድካስ ነቲ ዝተዋህበካ ዕማም ንክትዓምም እዩ ክግለፅ ኣምስዩ። ከም መሰልጣኒ ኣብዚ ሕጂ እዋን ኣነ ግርም እዩ ድብለኒ። ኩለን ኣብታ ጋንታ ዘለዋ ኩሉ ነገር እየን ደማላ። ሰለስተ ክልተ ወሊደን ስሩዕ ትሬኒንግ ሰሉስን ሓሙስን ዝገብራ፣ ፕላስ ኣብቲ ስሩዕ ሻምፒዮን ናይ ዞባ ማእከል ቀዳምን ሰንበትን ይፃወታ። ከም ንጥፈታት ናይ ካልእ ናይ ንግዳዊ ንጥፈታት እውን ደገ ከይደን ዱባይ በፂሐን መፅአን ኩሉ ነገር እየን ደማላ። ንባዕለይ ኣነ ይገርመኒ ኣብቲ ጋንታ ከም ሕጊ ክህሉ ስለ ዘለዎ ኣሰልጣኒ ጥራሕ ኢኻ ትኣቱ እምበር ከም መሰልጠንቲ እየን። ምክንያቱ እቲ ቮሊቦል 18 19 ዓመት እየን ዝዋስኣሉ ዘለዋ። ስቲል ወሊድና ሓዳር ጌርና ከይተዓናቐፍና ክብላ ከዓ ነቲ ኩሉ ንጥፈታተን እየን ዝገብራ። ብዓብዪ እውን ኣብቲ ዞባ ስርሒት ሓደ ዝነበረትሉ እውን ነዊሕ ንጥፈታት ነቲ ዞባ ስርሒት ሓደ ወኪላ ተፃዊታ እያ። ካብቲኦም ብሉፃት ተፃወትቲ እያ ናይዚ ሃገር እዚ ክብላ ይኽእል እየ። ስቲል ከዓ ንጥፈታታ ገብር ኣላ። ንከምዚ ክትገብር ዘተባብዓ ከዓ ኩለን ኣጋጣሚ ኣብታ ጋንታ ዘለዋ ማለት ሰብኡተን መብዛሕትኦም ስፖርታውያን እዮም። ሰምዕነት ሃልዩ ክሰምሃር የተባብዕወን እዮም። ንኣብነት ንሸዊት በዓል ቤታ ናይ ደንደን ካብቲኦም ሓይላት ተኸላኸልቲ ዝነበረ ኣብዚ ሕጂ እዋን ከም መሰልጣኒ እቲ ጋንታ ይተሓጋገዝ ኣሎ። ነተን ካልኦት ኣብቲ ጋንታታት ዘለዋ ሚለ ይኹን ማርታ ይኹን ኣድያም ኩለን ኣብቲ ጋንታ ዘለዋ ሸዊት ሩታ ይኹን ኩለን ስፖርታውያን ኣሰብኡተን ስለ ዝኾኑ ነዚ ስፖርት እውን ዝያዳ ንክተባብዐን ኢሎም ኩሉ ነገር እዮም ደማልኡ። ኣብ ግዜ ፀወታ እሳቶም እዮም እቲኦም ደቀን ድሕዙለን፣ እሳቶም ፀወታ ወዲአን ስጋዕ ዝሰናበታ። ኣብ ትሬኒንግ ከምኡ ዳርጋ እቲ መድረኽሲ ብዝግባእ ወሪሶነ እየን ክብለ ድኽል በዛ ኣጋጣሚ። ሄኖክ፣ ስለ ተሳትፎኻ ኣዝየ እየ ዘመስግን። የቐንየለይ፣ የቐንየለይ። እዛ ሄኖክ ክብላ ዝፀንሐ ኣልዒልዋ ዝፀንሐ ኣርእስቲ ኣብ መንጎ ኣወዳት እውን ኣቲኺ ግጥም ትፃወቲ ነይርኪ ኺ፣ ከመይ እዚኣ ክተብርህለይ ምደለኹ። ቅድሚ ናብታ ዕላል ምእታውና ግን ቴሌፎን ኣለና ክንቅበላ ኢና። ሄሎ። ሄሎ። ሄሎ፣ መደብ ኖሪት። ሄሎ፣ ሰላም፣ ከመይ ኣምሲኹም? ከመይ ኣምሲኺ? መን ክብል? ተወልደ ይበሃል። ማርታ፣ ከመይ ኣምሲኺ? ከመይ ኣምሲኹም? ሕራይ፣ ቀጽሊ፣ ትሰምዓኪ ኣላ ሸዊት። ኣጋጣሚ ብዙሕ ኣይሰማዕኳን ማለት ልክ ስለ ደየላ ይከታተላ እየ ዘለኹ። ብዙሕ ሓሊፍኒ ኸውን እዩ። እወ፣ ቁርብተይ ሓሊፍኪ፣ ብዙሕ ሓሊፈክን። ምሽ ደሓን እዩ። ሸዊት ትሰምዐና እያ? ሰምዓኪ ኣላ፣ ቀጽሊ። ሰምዓኪ ኣላ። ሄሎ፣ ሸዊት፣ ከመይ ኣምሲኺ? እግዚኣብሔር ይመስገን፣ ከመይ ኣምሲኺ? ጽቡቕ እምበር ምስ ሸዊት ኣጋጣሚ ሕጂ ኢና ደቂ ጋንታ ኮይና፣ ግን ካብ ቅድም እንዲና እቲ ቮሊቦል ዳርጋ ክምስረት ከሎ ሒዝና ምስ ተፋለጥና እንዲና። ሕጂ ሸዊት ኣዝያ ኣዝያ ንፍዕቲ፣ ብጣዕሚ ነቲ ቮሊቦል ስጋብ ሕጂ ንኽዓቢ ትጽዕር ደላ ሓንቲ ካብተን ኣለዋ ዝበሃላ ኩዕሶ መርበብ ናይ ሃገርና ሓንቲ እንድያ። ብጣዕሚ እያ ንፍዕቲ። ኣደ ሰለስተ ቆልዑት ኮይና ሕጂ ክትጻወት ከላ ክትሪኣ ከለኻ ልክዕ ከምቲ ናይ ቀደም ትጻወቶ ዝነበረት እያ ሕጂ ትጻወት። ሕጂ ኣጋጣሚ ደቂ ጋንታ ኢና። ግን በቃ ኣብቲ ሓዳር ኣቲኻ ሰለስተ ወሊድካ ክትጻወት ከለኻ ሲ ኣብቲ ካልእ ከቢድ ብጣዕሚ። ምሳና ማዕረ ማዕረ ኢና ኩልና ዳርጋ ከምኡ ኢና፣ ናታ ከዓ ስለ ዝኾነ። ኣዝያ ኣዝያ በቃ ንፍዕቲ እያ። ዋላ ጠባይ መፂኺ ጽቡቕ። ማርታ፣ ንስኺ እውን ኣደ ቆልዑት ኢኺ። ከመይ ተካይድዮ እቲ ንጥፈታት? በቲ ስፖርት፣ በቲ ናይ ቆልዑት ኣሎ፣ በቲ እውን ጓል ኣንስተይቲ ኮንኪ ኣብ ገዛ ዝኾነ ንጥፈታት ክጸንሓኪ እዩ። ከመይ ተካይድዮ ንጥፈታትኪ? እወ፣ ሕጂ ናይ ብሓቂ እንታይ ንዓና ናይ ኩልና ካባይ ዋላ እተን ጋንታና ብምሉእና ድሌት እየ ዝብሎ በቃ። ናይ ብሓቂ ድሌት ስለ ዘለና እቲ ኩዕሶ መርበብ ከዓ ክሞተና ኣይደለና። ናይ ብሓቂ እስከ ነተሳእዮ ኢልና ብናህና ክሳይ ኢና ተሲእና በቃ ካብ መጀመርታ። እቲ ቮሊቦል ሲ ናይ ቀደምን ናይ ሕጅን ክትርእዮ ከለኺ ሲ ናይ ሰማይን ምድርን ፍልልይ እዩ ዘሎ። ሕጂ እስከ ገለ ንግበር። በቃ እታ ጋንታ ኣጋጣሚ ሄኖክ ይጥርንፈና እሞ ብኸምዚ እስከ መልክዕ ንኺድ ንጀምራ፣ ነቲ ኩዕሶ መርበብ ሲ ነባራብሮ ገለገለ ኢልና ጋንታ ገዳይም ኢልና ኢና ንጅምራ። ጽቡቕ። ሕጂ ንሕና ድሌት ስለ ዘለና ደቅና ኣምሲሕና፣ ሰብኡትና ኣምሲሕና፣ ኣደቂስና ኢና ንትረኒን ንመፅእ። ከማን ሰዓት ከይኣኽለና፣ ዳርጋ ብታክሲ ጉያ ጉያ እናበልኪ ኢኺ ነቲ ሰዓታት ንኸተርክቢ። ሕጂ ድሌት ስለ ዘለና ዋላ ሓንቲ ኣይፅግመናን እየ ድብል ኣነ። እታ ድሌት እያ። እንደገና እቲ ቮሊቦል ሲ ኣዚና እንድዒ ፍቕሪ ስጋ ሕጂ ኣይወፀልናን ናይቲ ኩዕሶ መርበብ። ኦኬ። ሕጂ ነቲ ኩዕሶ መርበብ እተን ሕጂ ዝጅምራ ዘለዋ ሲ እንድዒ ክንዲ እቲ ናህና ፈፂመን ኣይግደሳን እየን ማለት ንዐን ሕጂ ኣርኣያ ንምዃን ኢና ከምዚ ንብል ዘለና እሞ እንድዒ ገለ ነገር ከዓ ብኡ በቲ ናይ ኩዕሶ መርበብ ፌደሬሽን ከዓ ገለ ነገር ተዝግበረልና ዋላ ንዓና ዋላ እተን ነዘን ብሕጂ ዝዓብያ ሲ እስከ ኣርኣያ ንኹነን እሞ ገሊና ኢና ተበጊስና። ሕጅስ ድሌት ስለ ዘሎ እየ ድብል ኣነ። ሕራይ ማርታ፣ ስለ ተሳትፎኺ ኣዝየ እየ ዘመስግን፣ የቐንየልና። ሕራይ፣ እሺ፣ የቐንየለይ። Thank you። ኣብታ ናይ ሄኖክ ኣልዒልዋ ዝነበረ ኣርእስቲ ኣብ መንጎ ወዳት እውን ትፃወቲ ነይርኪ ኢኺ ኢልና እሞ ከመይ እያ እዚኣ ከተዕልልና ምደለኹ ሕፅር ኣቢልኪ። ቮሊቦል ሲ ወዲ ጓል ኣይብልን እዩ። ዋላ ገና ኣብ ክለባት ክፃወት ከለኹ ኣብ ፀወታይ ዝያዳ ዲፈንስ እየ። ዲፈንስ ሓያል ዝገበረኒ ምስ ወዳት ምፅዋት እየ ድብል ኣነ። ናይ ወዳት ኩዕሾ የልዕል ነይረ። ድፍረት የሕድረልካ እዩ ዝያዳ። ኩሉ ነገር ሲ ፅቡቅ ክስታይ ይገብረልካ እዩ። ኣብ ክፍለ ሰራዊት ምስ ከድና እውን ምስቲ ዋሕዲ ናይ ደቂ ኣንስትዮ ዝነበረ፣ ተፃወቲ ስለ ዝውሕዳ ዝነበራ ኣብ መንጎ ወዳት ኣወዳት ክፃወቱ ክርኢ ከለኹ ምስኦም ኣትየ፣ ሓንሳብ ከም ሴተር ኮይነ የፃወቶም፣ ሓንሳብ፣ ዲፈንስ ድሕሪት ኮይነ የፃወቶም። ኣብ መንጎ ወዳት ኮይነ ይፃወት ነይረ። ዝሃረምዎ የልዕሎ ነይረ። ዋላ ሓንቲ ይብል ነይረ፣ ይፃወት ነይረ። ፅቡቅ በቃ ሓፂሩ። ቴሌፎን ኣለና። ሄሎ። ሄሎ። ሄሎ፣ መደብ ኖሪት። ሄሎ፣ ከመይ ኣምሲኹም? ከመይ ኣምሲኺ? መን ክብል? ኣዛሚት ትበሃል። ሕራይ ኣዛሚት፣ ቀፅሊ፣ ንሰምዓኪ ኣለና። እዚ ብዛዕባ ንሸዊት እንደ ክዛረብ ደልየ። ሕራይ። ሸዊት ኣብዚ ሰዓት እኳ ጓል ጋንታ እዩ ዘለና። ብጣዕሚ ካብተን ደምስግና ተፃወትቲ እያ። ማለት በዚ ሰዓት እዚ ሓዳር ጌርካ ምስ ቆልዑትን ስታይን ናብ ኩዕሶ ክትመፅእ ነቲ ዘሎ ስፖርት ንክትሕልዎ ከቢድ እንድዩ። ግን ኩለን ብሓፈሻ ከዓ ሸዊት ኣብቲ ስፖርት ዘለዋ ስምዒት ብጣዕሚ እየ ዘድንቓ። እግሪ መንገደይ ከዓ እንታይ ክብላ ደሊ፣ ኣስፍሕ ኣቢልኪ ግለፅዮ፣ ኣጆኺ ቆይትቑረፅዮ። ስፖርቲ ክምዕብል ከም ዘለዎ፣ ይዝሕል ከም ዘሎ፣ ስኒ፣ ኣትርር ኣቢልኪ ዳ ተዛረብሉ በልለይ ኢኺ። ሕራይ ኣዛሚት፣ ስለ ተሳትፎኺ ኣዚና ኢና ነመስግን፣ የቐንየልና። የቐንየለይ። ሕራይ፣ ድሕሪ እዚ ክነልዕሎ ዝጸናሕና ኣይጸናሕክን፣ ኣብ 2004 ኢኺ ተመርዒኺ፣ ተጣይስኪ። ብድሕሪ እዚ ንኩዕሶ መርበብ መዓስ ኢኺ ተመሊስክዮ? ኣብ 2004 ተጣይሰ ተመርዐ ማለት እዩ። ከም ዝበልኩኺ ድሌት ስለ ዝነበረኒ፣ ምስ ተመርዓኹ ዝያዳ ሕጂ ከም ዝተመርዐኻ ወሊድካ ገለ ክትምለሶ ከቢድ እዩ፣ ቀሊል ኣይኮነን። ሓደ ፍቓድ ናይ ሰብኣይካ ከድልየካ እዩ፣ ካልኣይ ዋላ ናይ ስድርኡ ከቢድ ነገር እዩ። ብዙሓት ተፃወቲ ሓያላት ኣለዋና ከምኡ ተመርዐን ኮፍ ድበላ። ሕጂ እዚ፣ ይድርኸካ እዩ፣ ሓያል እዩ። ግን እቲ ድሌት ስለ ዘሎ እዩ ድብል ኣነ ሓደ። በዚ ድማ ከይመስገንኳ ክሓልፍ ዘይደሊ ንሚለ ተመርዒኻ፣ ወሊድካ ክትምለስ፣ ዝመሃረትኒ እየ ድብል ኣነ። መጀመርታ ንሳ እያ ተመርዓ ከማና ሞኒ ተመርዓ ወሊዳን ተመሊሳን ነቲ ስፖርት ከም ዘላቶ ክትቅፅሎ ምስ ረኣኽዋ ንዓይ ዝያዳ ሞራል ኮይነኒ። ብኡ ድማኒ ናታ ክስታይ ገይረ ምትብባዕ ገይረ ከምኡ ኣሎ እዩ፣ ከምዚ ይግበር እዩ፣ ከምዚ ክኸውን ኣለኒ ኢለ ተመሊሰ ይፃወት ነይረ ማለት እዩ። ቴሌፎን ኣለና ሕጂ እውን። ሄሎ፣ ሄሎ፣ መደብ ኖሪት። ሄሎ። ሄሎ። ሄሎ፣ መደብ ኖሪት፣ መን ክብል? ኣነ ሚለ። ራይ ሚለ፣ ቀጽሊ፣ ንሰምዓኪ ኣለና። ንሸዊት ከብላ ከድና ዓደን እየ ማለት እዩ። ኣራይ። ተፃዋቲት ጋንታ ፀፀራት፣ ምሳያት ትፃወት ማለት እዩ። ሚለ፣ ኣደ ኣርባዕተ ቆልዑት ኢኺ መስለኒ። ኣዋ። ሕራይ፣ ከመይ ተካይድኦ ንጥፈታት በቲ ኣደ ቆልዑት ኮንክን፣ በቲ ስፖርት፣ በቲ እውን ኣብ ገዛ ዝኾነ ንጥፈታት ከድልየክን እዩ? ሓፈሻዊ ከመይ ተካይድኦ ክትዕልልና ምደለኹ? እዋ፣ ነቲ እንታይ ምድበሃል እኮ፣ እቲ ስራሕ እኮ ኩሉ ድሕር ደሊኻዮ ስኒ፣ ኩሉ ከተማልኦ ትኽእል እንዲኻ። ዝዓበየ ድሌት እዩ። ዝኾነ ነገር ስ ሓዳር ዋላ እቲ ቆልዓ ገለ ገለ ስ ኣይጸግመካን እዩ ማለት እዩ። ንኻቲ ኩሉ እቲ ስራሕ ናይ ገዛ ኣጻፊፍና ናብቲ ስፖርት ኩላህና ማለት እዩ፣ ሸዊት ይኹን ማርታ ይኹን ኩላህና ኣብቲ ጋንታ ዘለና ናይ ስራሕ ገዛ ኣቢልና ኢና ናብ ስፖርት ንኸይድ ማለት እዩ። ድሕር ድሌት ኣሎስ ኩሉ ዓሚምና ንኸይድ ኣለና ኢና ንብል ዘለና። ዝጽግመካ ነገር ስ ከም ዘየለስ ብኣና ዋላ ክመሃራ ገለ እየ ድብል ኣነ። ሕራይ ሚለ፣ ስለ ተሳትፎኺ ኣዚና ኢና ነመስግን፣ የቐንየልና። ኣብ ምስ ክለብ ኣልሓሽሚ ኺ ኣብቲ ግዜ እቲ ተጠርኒፍኪ፣ ቅድሚኡ ግን ናብታ ሕቶይ ምስጋረይ ቴሌፎን ኣለና። ሄሎ። ሄሎ። ሄሎ፣ መደብ ኖሪት። መደብ ኖሪት፣ ከመይ ኣምሲኹም? ጽቡቕ፣ ከመይ ተምሲ፣ መን ክብል? ተኽሎም ሰሎሞን ቤኒፈር። ሕራይ፣ ንሰምዓካ ኣለና፣ ቀጽል። ሸዊታ። ከመይ ውዒልካ? ሸዊታ፣ ከመይ ከመይ ውዒልካ? ምሳኻ? ደሓን ዲኻ? ጽቡቕ፣ ጽቡቕ። ጽቡቕ፣ ሸዊታ፣ በብዘለኽዮ ቀጽልዮ። ሕራይ፣ ንሕና ሕራይ። እኮ ኣብቲ ቅድም ከየርከብናልክን ኣጋጣሚ ግን ኣብቲ ናይ ሓይልታት ምክልኻል ኣርኪብናልክን ኢና። እወ፣ እወ። ኣብቲ ግዜ መቐረትኪ ናይቲ ግዜ እቲ ኣርኪብናልኪ ኢና። ንዑ ኸኣ ጽቡቕ ጌርኪ ግለጽዮ። ደሰክፍ የብልክን ኩነታት ክዳን። ሕራይ፣ ሕራይ። ቴንክ ዩ። ተሓጒስና ኣለና። ሕራይ ሸዊታ? ሕራይ፣ ሕራይ። ቴንክ ዩ። ስለ ተሳትፎኻ ኣዚና ኢና ነመስግን። ንሕና እውን፣ ኣብታ ናይ ክለብ ኣልሓሽሚ ምስ ሰገርኪ ነብሰ ጾር ናይ 5 ወርሒ ከለኺ ኢኺ ኣብ ሜዳ ኣቲኺ ኩዕሶ ትሃርሚ ነይርኪ እሞ፣ ካብ ምንታይ እዩ ዝብገስ እዚ? ማዕረ ክንደይ ድሌት ስለ ዝነበረኪ እሞ ኸኣ ነብሰ ጾር ናይ 5 ወርሒ ኮንኪ ኣብ ሜዳ ክትኣትዊ ደፊርኪ? እወ፣ ኣነ ጥራይ ኣይኮንኩን ክብለኪ ክእል እየ። እተን ዘለዋ ተጻወቲ ገዳይም ኩላትና ከምኡ ኢና። ኣነ ኣብታ ጋንታ ጥራይ እውን ኣይኮናን ዘለና ከምኡ። እተን ካልኦት ጋንታታት እውን ኣለዋ ከምኡ ሓዳር ዘለወን ኮይነን ዝሳተፋ። ከምዚ ናይ 5 ወርሒ እውን፣ ናይ 2 ወርሒ እውን፣ ናይ 3 ወርሒ እውን ክሳብ እያ ንስኻ ትኽእላ ግዜ ትጻወተላ ግዜስ ኣሎ። ሕጂ እዚ ድሌት እዩ። ከምዚ ክዕወት እየ ኢልካ ስለ ትኣቱ፣ እቲ ድሌት እዩ ከምኡ ዘጻውተካ። በቃ ድሌት እየ ዝብለካ፣ ወላ ሓንቲ ክገልጾ ኣይክእልን እየ። ኣብዚኣ ክሓተኪ ዝደሊ፣ ምጥዓም ኣቢኒ እሞ፣ ከቋርጽ እየ ዝበልክዮ ግዜ ኣሎ ዶ? ብጀካ ሓሪሰ ወላ ሓንቲ የለን። ድሕሪ ከም ዝበልኩኺ ክሳብ ቲያ ንሓርስ ቱታና ጌርና ከማን ምስታ ጋንታና ኣብ ቤንች ምስተን ደቂ ጋንታና ኢና ንኸውን። ዋላ ናይ ሰሙን መዓልቲ ትትረፈና ምስተን ጋንታና፣ ኣጆኽን፣ እዚ ብኮሎ፣ እዚ ከምዚ ኣሎ ኢልና ክሳብታ መወዳእታ ምስአን ኮይና ኣብ ጎኒ ጎነን ኢና ንኸይድ። ሕጂ ኣነ ብጀካ ሓሪሰ ንስፖርት ኣልየዮ፣ ሓሪሰ እውን ኣብ 3 ወርሑ ቆልዑት ቸቶ ገዲፈ እየ ድወፅእ። ኣነ ጥራይ እውን ኣይኮንኩን ከም ዝብለኪ ኣለዋ። ቆልዑትና ሒዝና እውን ኣብኡ በቲ ኣጥቢብና ኣብ ባኮ ኣንፂፍና ነደቅሶም ትሬን ንገብር። ተመሊስና እንድሕር በኽዩ ነጥቡ፣ መሊስና ንምለስ። ከምኡ እንዳገበርና ኢና ነቲ ስፖርት ንኣልዮ። ሕራይ፣ ኣብዚ ብፍሉይ ትዝክርዮ፣ ነብሰ ጾር ከለኺ ኣብ ሜዳ ገለ ዝኾነ ናይ ዲፈንስ ወይ ኣታክ ኣብ ክልቲኡ ኣብ ሓዲኡ ከለኺ ወዲቕኪ ትፈልጢ ዶ? ወዲቐ። ጸወታይ ከም ዝበልኩ ድሕሪት መብዛሕትኡ ግዜ ኣብ ምውዳቕ እዩ ጸወታይ። ሓደ ግዜ ካብ ደይርስዖ ኣብ ጸወታ ሜዳ ከለና ኣነ ነብሰ ጾር ምዃነይ ዳርጋ እታ ጋንታ ኣይነገርክዋን። ክሳብ 5 ወርሒ ድማ ብዙሕ ጥንሰይ ኣይፍለጥን እዩ ነይሩ። ሕጂ ምስቲ ዘለካ እቲ ኣብ መንጎ ብኮ ገለ እንድሕር ተፈጢሩካ፣ ኤልሳ ኪዳነ ትበሃል ነይራ፣ ሓያል ተጻዋቲት ኣታክ ናትና፣ ሕጂ የላን። እቲ ድሌት ከኣ ኣሎ። ኩዕሾ ካልዕል ምስ ከድኩ ወዲቐ። ሕጂ እታ ገሊኣ ከኣ ምሻሎ ካብ ክእለታ ካብ ክስታያ ቁሩብ ድኽም ትብለካ እሞ፣ ሕጂ ነብሰ ጾር ምዃነይሲ ዳርጋ እታ ጋንታስ ኣይትፈልጥን እያ ደላ። ሽዑ ሓሪቓ ኤልሳ፣ ኣቲ ዘይነብሳ ሒዛ እኳ እያ ከምዚ ገይራ ትሕግዘና ደላ። በጃኻትክን እባ ኣጆኽን። ሽዑ ኣብቲ ሜዳ ኣነ ነብሰ ጾር ምዃነይስ ኣሰልጣኒ፣ ተጻወቲ ገለ መለ ሙሉአን ሽዑ ነጊራትለይ ማለት እዩ። ሕጂ ከምኡ ክወድቕ ከለኹ እንታይ ትብለኒ? ሸዊት እኳ ስንኩል ክትወልዲ ኢኺ ኣብ ቀዳማይ ወደይ ድብለኪ። ከምኡ ትብለኒ። ዋ፣ ኣቲ እዛ በጃኺ ገለ ብላ፣ ኖ፣ ኖ፣ ሸዊት ስንኩል ክትወልዲ ኢኺ፣ ተጠንቀቒ ኢኺ ገለ ትብለኒ። ንሳ ንባዕላ ድሕሪኡ ከም ሰባ ማለት እዩ ተማሪዓ ሓዳራ ገይራ ኣብ ጠኒሳ በቃ ካባና ንላዕሊ ትገላበጥ ትጻወት ምስ ረኣኹዋ ከምኣ እያ በሊ ታደም እያ ንኹላህና ከምዚኣ ተጻወተና ገለ ኢለያ ሽዑ። እዋ። ሓቅኺ ኢኺ ሸዊት ገለ ኢላትኒ፣ እዚኣ ዝዝከራ ማለት እዩ። ኣብዚ ምትብባዕ ናይ በዓል ቤትኪ ኣብ ኩዕሶ እግሪ ተፃዋታይ ክለብ ደንደን ብምዃኑ ማዕረ ክንደይ እቲ ዝፈጥረልኪ ድርኺት፣ እቲ ዝበኪ ምትብባዕ ከመይ ትገልጽዮ? ቀዳምነት ንዑ ከመስግኖ ይደሊ። በዓል ቤተይ ንኣመን ንጉሰ ኣባል ናይ ተፃዋታይ ደንደን እዩ ነይሩ። ዝገብረለይ ምትብባዕ ሲ ንዝኾነ ይኹን ሲ ብዘይ ናቱ ፍቓድ ንዝኾነ ነገር ክትንቀሳቐስ ኣይትኽእልን ኢኻ። ዝያዳ ከመስግኖ ዝደሊ ንዑ እየ። ኣብ ኩዕሾ እግሪ እንዳተፃወተ ኣነ እውን ናቱ ቲፎዞ እየ ነይረ፣ ምስኡ ኣብታ ችቸሮ። ሕጂ ዝያዳ ናተይ ምትብባዕ ዝገብረለይ ዝነበረ ቀዳምነት ከመስግኖ ዝደሊ ንበዓል ቤተይ። ቆልዑት ደሓን እዚኣ ንገብረልኪ፣ ንስኺ በዚኣ ኺዲ፣ ደሓን እዚኣ ከምዚኣ ተግበርክያ ከምዚኣ ትሓይሽ፣ ንስራሕ ገዛ ከዓ እንተደይ ገዲፍካዮ ኣይገድፈካን እዩ፣ እስኻ ኢኻ ኣፀጊዕካዮ ትኸይድ። ከምኡ እንዳበልና ኩላትና ነቲ ስፖርት እንዳሓየልና ንኸይድ ኣለና ማለት እዩ። ኦኬ፣ ኣብ ካልኣይ ውሉድኩም እውን ስጋብ ራብዓይ ወርሒ ነብሰ ጾር ትኾኒ ኢኺ ኣብ ሜዳ ኣቲኺ እሞ ምስ ክለብ ኣዱሊስ ኢኺ ነይርኪ ኣብቲ ግዜ እቲ፣ ዘመዝገብክንኦ ዓወታት ከመይ ትገልጽዮም? እወ፣ ምስ ክለብ ኣዱሊስ ከለኹ ኩሉ ግዜ ከም ዝበልኩኻ ኣዱሊስ ዓወት ሒዛ እያ ትጓዓዝ ነይራ። ብጣዕሚ ሓያል ጋንታ፣ ንፍዕቲ ጋንታ እያ ነይራ። ኣብ ናይ 4 ወርሒ ናይ 5 ወርሒ እውን ኣብኡ ነይሩኒ ጥንሲ። ለሚደ እየ በቃ፣ ተዋሂድኒ ምስ ነፍሰይ፣ ዝኾነ ነገር ኣይፅግመንን እዩ። ብኡ ድማኒ ይዕወት ነይረ። ከምዚ ክትብልዮ ዝፀናሕኪ ኣብ ክለብ ኣዱሊስ ኩሉ ግዜ ዓወት እዩ ክትብልና ፀኒሕኪ እሞ ኣብዚ ክለብ ገዛ ባንዳ ምሳኽን መተሓላለኽትኽን እያ ነይራ። ንኸይትሰዓራ ክለብ ኣዱሊስ ዝያዳ ሓይላ ንኽትወፅእ ተካይድኦ ዝነበርክን ትሬኒንግ ይኹን ንጥፈታት ሓፈሻዊ ከመይ ትገልጽዮም? እወ፣ ኩሉ ግዜ መተሓላለኽትኻ ጋንታ ዝያዳ ትሬን ትገብር ኢኻ፣ ዝያዳ ብዙሕ ነገር ፃዕሪ ኢኻ ትገብር ነቲ ዓወት ማለት እዩ። ምስ ገዛ ባንዳ ድማኒ ሓያል ጋንታ፣ ንፍዕቲ ጋንታ፣ ክሳብ ሕጂ ዘይተቐየረት ብጣዕሚ ሓያል ጋንታ እያ። ክሳብ ሕጂ እውን ኣብ ዝኾነ ኩነታት ክሳብ ሕጂ ደይሰዓርናያ ክብላ ዝኽእል ኣብዛ ናይ ዓሚ ናይ ቻምፒዮን ዝነበረ ፆታ ካብ ኣርባዕተ ዋንጫ ሓንቲ ዋንጫ ኢና ሒዝና ወፂና። ዘንገዳዮም ከማኒ ካብ ገዛ ባንዳ ማለት እዩ። ኩሉ ንሳተን እየን ዝጥርንፍኦ። ሜይቢ ኣብዛ ናይ ሕጂ ንጥርፍ ንኸውን መቸም ተስፋ ኣለና። እምበር ሓያል ጋንታ ትበሃል ዘላስ ገዛ ባንዳ እያ። ሕራይ፣ ኣብዛ ግጥም እዚኣስ ስዕረት ኣይተፀበኹን ነይረ እሞ ስዕረት ኣጋጢምኒ ትብልያ ኣላ ዶ? ቅድሚ ነዚኣ ሕቶ ምምላስና ግን ቴሌፎን ኣለና። ሄሎ። ሄሎ። ሄሎ፣ መደብ ኖሪት። እሺ፣ ኣምለሰት ይበሃል። ሕራይ ኣምለሰት፣ ንሰምዓኪ ኣለና። እሺ፣ እዛ መደብ ኖሪት ብጣዕሚ ፅብቕቲ መደብ እያ። ከምዚ ጌርካ እቲ ሓይሊ ናይ ደቂ ኣንስትዮ ምግላፅ ብጣዕሚ እየ ኣነ ዝፈትዋ እዛ መደብ እዚኣ። ሕራይ ኣምለሰት። እዘን ኣዋልድ እዚአን ከዓ እዘን ኩለን ሓዳረን ገይረን ከለዋ ቆልዑ እንዳዕበያ ኣብ ከምዚ ዝሳተፋ ዘለዋ መቸም ኣነ ብዘይ መጠን እየ ዘድንቐን። እዚ ሸዊት ትዛረቦ ዘላ ከዓ ብጣዕሚ ንኻልኦት ሰባት ኣብነት ዝኸውን እዩ። ብጣዕሚ ከዓ ክተባብዓ ዘለወን እየን። ሕጂ በዚ ኣጋጣሚ ኣነ ግን ሓንቲ ክብሎ ዝደሊ፣ እቲ ኮሚሽን ስፖርት ዝበሃል ነዘን ኣዋልድ እዚአን ክረኣየን እሞኒ ኣብ መወዳእታ ከዓ እዚአን ብዙሓት ከፍርያ ከም ዝኽእላ ኣብ ግምት ከእትዉ ኣለዎም። እዚአን እየን ዘፍርያ ሕጂ። ካልእ ኣሰልጣኒ ይኮነን ዘድልየን፣ እዚአን እየን ኣሰልጠንቲ ክኾና ዘለወን ብናተይ ኣረኣእያ። ሕጂ እቲ ኮሚሽን ስፖርት በዚ ኣጋጣሚ ኣቓልቦ ክገብረለን ኣለዎ። እዘን ኣዋልድ ዘድልየን መሰላጥያታት ገይሩ ኣብ ቤት ትምህርትታት ድዩ ብዞባ መልክዕ ድዩ ከፍርያ ይኽእላ እየን። ሕጂ ግን ሓንቲ ንሸዊት ክብላ ደልየ ዘለኹ ኣነ ኣበይ ኢኽን ትፃወታ ክርእየክን ደልየ። ፖቸፊና ኢና ንፃወት። እወ። ኣብ ትሬን ድማኒ ኣብ ቃኘው ኣብ ውሽጢ ኢንዶር ትሬን ንገብር ማለት እዩ። መዓስ መዓስ እያ? ሰሉስን ሓሙስን ካብ ሰዓት 2:30 ክሳብ ሰዓት 5:30 ኣብኡ ኣለና። እሺ፣ የቐኒየለይ፣ ኣጆኹን ኣይትሕመቓ። ሓረሻ የቐኒየለይ። ሕራይ ኣምለሰት፣ ስለ ትርኢቶኹን ተሳትፎኹን ኣዚና ኢና ነመስግን፣ የቐኒየልና። ኣብ ታሕቶና ክንምለስ፣ ኣብዛ ግጥም እዚኣሲ ስዕረት ኣይተፀበኹን ነይረ እሞ ተሳዒርና ዝበልክያ ኣላ ዶ? ኣብ ሜዳ ክትኣቱ ከለኻ ኩሉ ግዜ ክትስዕር ኢኻ ትደሊ። ክትሰዓር ከዓ ክትቅበሎ ኣለካ ከም ተፃዋታይ መጠን። ኩዕሾ ከባብ እያ። እዚ ክገብር እየ ስለ ዝበልካ ኣብ ሜዳ ክትገብሮ ኣይትኽእልን ኢኻ። እቲ ዘጋጥመካ ኩነታት ጥራይ ኢኻ ክትዓርዮ ወይ ክትጋጠሞ ዘለካ። ሕጂ ኣነ ከም ተፃዋቲት ኣብቲ ናይ ቀደም መጀመርታ ዝነበርኩሉ፣ ይበኪ፣ ይሓርቕ፣ ንምንታይ ተሳዒረ፣ ንምንታይ ከምዚ ኮይነ ትብል ኢኻ። ኣብዚ ናይ ሕጂ ድሓር ግን እንዳበሰልካ እንዳበሰልካ ምስ መፅኻ እቲ ስፖርት እውን ናቱ መስመር ኣለዎ። ክልቲኻ ስዒርካ ክትወፅእ ኣይትኽእልን ኢኻ። ሓዲኻ ትስዕር ኢኻ፣ ሓዲኻ ትስዓር ኢኻ። እዚኣ ከም ዘላ ኣብ ሜዳ ክትኣቱ ከለኻ ትፈልጣ ኣለካ። እታ ተጋጥመካ ኩነታት ድማኒ ናይ መዓልቲ ጉዳይ ስለ ዝኾነት ኣሚንካ ትወፅእ ኣለካ። ሕጂ ንምንታይ ከም ዘይሰዓርኩ ኢለ ብዙሕ ሓሪቐ ኣይፈልጥን እየ። ምኽንያቱ ፅቡቕ ተፃዊትካ ኣርኢኻ ነቲ ቲፎዞኻ የሐጒስካ፣ ነቲ ሰልጣኒኻ የሐጒስካ፣ ንርእስኻ በቲ ተፃወትካዮ እንድሕር ዓጊብካ እኹል እዩ። ዋላ እንተተሰዓርካ እቲ ክትገብሮ ዝግብኣካ ከም ሸዊት ኣትየ ክገብሮ እንድሕር ዘይከኣልኩ ግን እሱ የሕርቐኒ ንዓይ። እቲ ስዕረት ዘይኮንኩስ ሸዊት ኣትየ ኣብ ሜዳስ እንታይ ገይራ? እቲ ዝገበርክዎ ነገር ስኒ፣ ከሐጉሰኒ ክኽእል ኣለዎ። ንዓይ ነብሰይሲ ክዓግበላ ክኽእል ኣለዎ። ኣሰልጣኒ ክዓግበለይ ክኽእል ኣለዎ። ቲፎዘይ ክዓግበለይ ክኽእል ኣለዎ። ሕጂ ናይ ኩላትካ ዓግበት ኣሎ እኮ ፀወታ። ሽዱሽተኻ ፅቡቕ ተፃዊትካ ቤት ኣንፃር ናትካ እውን ፅቡቕ ክትፃወት ትኽእል እዩ። ናይ መዓልቲ ጉዳይ ግን ሓንቲ እያ ደላ። ሕጂ ክትቅበሎ ጥራይ ዘለካ ብዙሕ ሓሪቐ ኣይፈልጥን እየ። ነብሰይ ከመይ ተፃዊተ ጥራይ ኢለ እየ ዝመዝና። ሕራይ፣ ከምዚ ክግለፅ ፀንሐ ኣብዚ ሕጂ እዋን፣ ኣብ 90ታት ትፃወታ ዝነበርክን 12 ደቂ ኣንስትዮ ብሓንሳብ ተጠርኒፍክን ኢኽን ሄኖክ ዮሃንስ ዘሰልጥነክን ማለት እዩ። ብኸመይ ኢኽን ተኣኻኺብክን ጥርናፌኽን ከመይ ይመስል? እወ፣ ኣነ ኣብ ገዳይም ዝተጠርነፋሉ ግዜ ምስ ምምሕዳር ገጀረት እየ ዝፃወት ነይረ። ድሓር ገዳይም ተጠርኒፈን ሰሚዐ እቲ ስፖርት ናይ ብሓቂ ህይወት መሊሰናሉ። ምስቲ ኣነ ኣይቋረፅክዎን። እቲ ገዳይም መምላሰን ብዙሕ የሐጒስኒ። ነቲ ናይ ቲፎዞ ገዳይም ተመሊሰን ብጋዜጣ ገለ ምስ ተረኣየ ፖርቶፊላት ናይ ቀደም ህይወቱ ክመልስ ጀሚሩ እዩ። ንሕና ሕጂ ኣነ ካብቲ ጋንታ ወፅየ በቲ ንዓይ ዝጥዕመኒ ኣብዚኣ ትሕሸኒ ኢለ ካብ ምምሕዳር ገጀረት ብፅቡቅ ተፋንየ ማለት እዩ። ኣብቲ ዘለኽዎ እዚ ጋንታ ምምሕዳር ፀፀራት ማለት እያ ጥርንፈና። ንሕናስ ገዳይም ተፃወቲ ሕጂ ንሕና ኣርኣያ ክንከውን ኣለና ደኣ እምበር፣ እቲ ናይ ቀደም ክንገብሮ ዝግበአና ጌርናዮ ወዲእና ኢና ንሕና። እቲ ዝሓለፈ እቲ ናይ ቀደም ደምዲ እቲ ናይ ቀደም ዝነበረ ክእለት ግን ከነርኢ ክንክእል ኣለና። ዝያዳ ሕጂ ንኣና፣ ከምዚ ሕጂ ክትብሎ ፀንሐት ኣምለሰት፣ ነቲ ስፖርት ከነማዕብሎ እንድሕር ኮይና ግራስሩትስ ጌርና፣ ዝያዳ ከነማዕብሎ ሓይሊ እንተዝወሃበና ንዓና ድሌት ኣለና። ንሕና ሕጂ ክንረኣይ ኣይኮናን ኣብ ሜዳ ከነርኢ ከነፍሪ እዩ ዝግበአና። ቁሩብ ከምዚ ዕድል እንተንረክብ ነቲ ቮሊቦል ድማ ህይወት ክንመልሰሉ እሱ እዩ ፃዕርና ቀንዲ መምለሲ ገዳይምስ እሱ እዩ። እምበር ኣብ ሜዳ ሕጂ ከምቲ ናይ ቀደም ክረኣየ ወይ ከምዚ ክሰርሕ ኢልካ ኣይኮንካን ትሰርሕ። እቲ ክንገብሮ ዝግበአና ግን ንገብር ኣለና። ሕራይ ኣብዚ ሕጂ እዋን እውን ዳርጋ እተን ዝበዛሕክን ኣደ ቆልዑት ኢኽን። ግዜኽን ከመይ ተዋህዶ? ኣብ ንሓድሕድክን ዘለክን ምውሃድ ከመይ ይመስል? ገለ ካብቲ ተመዝግቦ ዓወታት እውን ገለ ተትብልና ፅቡቅ ነይሩ። ኣብ ነንሕድሕድና ዘለና ፍቅሪ ፍሉይ እዩ። ዳርጋ ሓደ ቤተሰብ ኢና። ምትሕልላይ፣ ኣብ ሕማቕን ፅቡቕን ምትሕውዋስ፣ ዝያዳ በቃ ሓደ ቤተሰብ ኮይንና ኢና። ማሕበር ኣለና፣ ብማሕበር ቆይምና ሓደ ክስታይ ኣለና ማለት እዩ። በቲ ካልእ፣ ናይቲ ጋንታ ክትርኢና ከለኻ ከዓኒ ብጣዕሚ ፅቡቅ ኣለና እየ ድብል ኣነ ብኩሉ ነገር ማለት እዩ። ሕራይ እትረኽብዮ ምትብባዕ፣ ብዝተፈላለዩ ሰባት፣ ንዓኺ ዝፈጥረልኪ ሓይሊ፣ ከመይ ትገልፅዮ? ዝረኽቦ ምትብባዕ ካብ ብዙሓት ፈተውተይ ይረክብ እየ። ብፍላይ ብደገ ዘለዋ መሓዙተይ ትቕፅልዮ ኣለኺ ከመይ ኣሎ? ብጣዕሚ ንዓተን የመስግነን። በቲ ካልእ ድማኒ ብቲ ድረኽቦ ምትብባዕ ዝያዳ ኣብ ጎነይ ኣብ ሓዳረይ ማለት እንድዩ፣ ስድራ ቤት በዓል ቤተይ ሓገዝ ይገብራለየን። ብሓቂ ውላድካ ወሊድካዮ ሲ ኣብ ትምህርቱ ይኹን ኣብ ዝኾነ ነገር ሓገዝ ገብረልካ ከሎ ሓደ ናይቲ ጎኒ ንዓይ ንስፖርት ዘኺደኒ ማለት እዩ። ኣብ ትምህርቲ ሲ ሓገዝ ይገብራለይ። ህይወት፣ ከምኡ ብርኽቲ ኣብ ትምህርቲ ዘለወን ኣረኣያ ንደቂ ሓገዝ ይገብራለይ። ሕጂ ጎኒ ጎኒ እዚ ንዓይ እንታይ ሓገዝ እዩ፣ ዓብዪ ሓገዝ እዩ፣ ዓብዪ ምትብባዕ እዩ። እንታይ ይገብር ኣለኹ? ናይ ደቀይ መንገድስ ይረኣየኒ ኣሎ ማለት እዩ። ሕጂ እቲ ናተይ መንገዲ ነቲ ስፖርት ዝያዳ ቦታ ይህቦ ማለት እዩ። ከምኡ፣ ኣብ ኣደይ ማለት እዩ ደስታ ተኽለ፣ ኣቦይ፣ ሃብተ ስላሴ ተስፋ ማርያም ሓገዝ ኣለኒ። ሓፍተይ፣ ሰላማዊት ብጣዕሚ ትሕግዘኒ ማለት እዩ። ነቲኦም ቆልዑ ጠርኒፎምለይ ሓፃፂቦም ድዮም ገለ ገይሮም ኣብ ገዛ ክሕዙለይ ከለዉ እዚ ንባዕሉ ዓብዪ ሓገዝ እዩ ንዓይ። ሕጂ ነቲ ስፖርት እንታይ ይገብረለይ ኣሎ? ቦታ ይህበኒ ኣሎ ማለት እዩ። ነዚኣቶም እውን ንእግረ መንገደይ ከመስግኖም እፈቱ ማለት እዩ። ሕራይ ክሳብ እዚ ደረጃ እዚ፣ ንክትበፅሒ፣ ገለ፣ ቅዱስ ቅንኢ፣ ዘሕድራልኪ ናይ ኩዕሶ መርበብ ዝፀዋታ ደቂ ኣንስትዮ፣ ኣለዋ ዶ? ከም ዝበልኩኺ እዩ። ገና 94 ክጅምር ከለኹ ኣብ ካልኣይ ዲቪዥን ከለኹ ሚለ ኣብ ቀዳማይ ዲቪዥን እያ ንዓይ ፀኒሓትኒ። ገና ክሪኣ ከለኹ ካብተን፣ ዝነበረትን ዘላን ህብብትን ንፍዕትን ተፃዋቲት እያ። ከምኣ ንክኸውን ድሌት ዝነበረኒ፣ ንዓኣ ከዓ የድንቕ። ኣብ ድሌት ስፖርት ይኹን ደለዋ ኣካይዳ ይኹን ኩሉ ነገራ፣ እቲ ክንገብሮ ዝግበአና ከማን ሕጂ ኣብ ሓዳርናስ፣ ከምዚ ጌርክን ኣፀጊዕክንሲ ከምዚ እንተትገብራ ዶ ይሓይሽ፣ ከምዚ እንተገበርና ዶ ይሓይሽ ኢላ ገና ነቲ ስፖርት ትመርሖ ዘላ ንሚለ ከመስግና ይደሊ። ንዓ እየ ከዓ ዘድንቕ ዝያዳ ኩሉ እቲ ስፖርት ብሓፈሽኡ ኩለን ስፖርታውያን ዝድነቓ እየን። ብፍላይ እዘን ገዳይም ዝበሃላ ንኩለን የድንቐን እየ። ብፍሉይ ግን ንሚለ እየ ዘድንቕ ኣነ ከም ሸዊት ማለት እዩ። ሕራይ፣ ቅድሚ ምዝዛምና ኣብዚ፣ ካብ ስፖርታዊ ህይወትኪ፣ ዘሕጉስ፣ መዓስ ኣጓኒፍኪ፣ ዘሕርቕ ከ ኣጓኒፍኪ ክፈልጥ ዶ? ደሐጉስ እኳ ኩሉ ግዜ ሕጉስ ድየ፣ ዋላ ሓንቲ ክስታይ የብለይን። ዘሕርቕ እውን ኣጋጢሙኒ ኣይፈልጥን እዩ። ተሐጉስ ከዓ ኩሉ ግዜ ኣብ ስፖርት እንድሕር ኣለኻ ኩሉ ግዜ ሕጉስ ኢኻ። ስለዚ ኩሉ ማዕረ እዩ። በቃ ናይ ጽቡቅ። እዚ ዓይነት ስፖርት፣ ቅድሚ ዝሓቶም ሕታተይ ቴሌፎን ኣለና። ሄሎ፣ ሄሎ፣ መደብ ኖሪት። ሄሎ፣ ሄሎ፣ ተቋሪፃ ኣላ። ናብ ሕቶይ ክሰግር። እዚ ዓይነት ስፖርት፣ ንኸይጠፍእ፣ ንኻልኦት ንኣሽቱ ወለዶ፣ ብመልክዕ ግራስሩት፣ ካልእን ንኽመሓላለፍ፣ ኩዕሶ መርበብ ንኸይሃስስ፣ ናብ ካልኦት ንኣሽቱ ንኽመሓላለፍ እንታይ ክግበር ኣለዎ? እንታይ ተበግሶ ክውሰድ ኣለዎ? ብፍላይ ኣብ ደቂ ኣንስትዮ እንታይ ክግበር ኣለዎ ትብሊ? እወ፣ ከምዚ ሕጂ እዘን ጋንታ ደው ኢለን ኣዛሚት ክትዛረቦ ፀንሐት፣ ሃትርር ኣቢልኪ ተዛረቢ። እዚ ዓይነት እንዲ፣ እቲ ድሌት እንዲ ደዛረበካ ኩሉ ግዜ እቲ ነበርናዮ ስፖርት ይምለስ ዶ ኢና ንብል ዘለና ንሕና። እቲ ዝነበርናዮ ሲ እንተዝምለስ ብኸመይ እዩ ክምለስ? ከምዚ ትብሎ ፀናሕኪ ግራስሩትስ ጌርካ፣ ብሕጂ፣ ንክትሰርሓሉን ክትፅዕረሉን ክትክእል ኣለካ። እንድሕር ፅዒርናሉ እንድሕር ሰሪሕናሉ ድማ ዘይምለሰሉ ምኽንያት የለን። ስለዚ ፃዕሪ ጥራይ እዩ ዝሓትት። ከምኡ ድማ ፌደሬሽን ኣብዚ ብዛዕባ እቲ ዘሎ ናይ ስፖርት ክሕግዙና፣ ኣብ ምትብባዕ እንታይ ክግበር ከም ዘለዎ ሓበሬታ እንዳሃቡ ብኸምዚ ዶ ይሓይሽ ብኸምዚ ክንገብሮ ኣለና እንዳበሉ፣ ርክብ እንተንገብር እሞኒ እቲ ናይ ስፖርት ነገር ኩዕሶ መርበብ ከም ቀደሙ ህይወት ክመልስ እሱ እዩ ፃዕርና ንሕና። መምለሲና ገዳይም ዝያዳ ነብኦ እዩ። ሕራይ መወዳእታ ኣብ ቮሊቦል፣ ገና ክቕፀል እየ ዶ ትብል ኣለኺ? ከመይ እዩ ኩነታትኪ? እወ፣ እታ ኩዕሾ እንተደይ ደፊኣትኒስ ኣነ ኣይደፍኣን እየ ነታ ኩዕሾ። እሳ ትድፋኣኒ እየ ድብል። ዝያዳ ክቕፅሎ እየ። ካልእ ሓንቲ ድብሎ ነገር የለን። ቅፅሎ እየ ድብል። ሕራይ፣ ጽቡቕ ዕድል። እምበኣርከስ ዝተመደበልና ግዜ ኣኺሉ ኣሎ። ስፖርታዊት ሸዊት ሃይለ፣ ሃብተስላሰ፣ ዕድሜና ኣኽቢርኪ ኣብ ስቱድዮና ተረኺብኪ፣ ስለቲ ዝሃብክና ተስፋ ዘስንቕ ዕላልኪ ብሽመይን ብሽም ተኸታተልቲ ናይዚ መደብን ኣዝየ እየ ዘመስግነኪ። ኣብ ጉዕዞ ህይወትኪ ድማ ዓወትን ኣሳልጦን ይምነየልኪ። እምበኣርከስ ክቡራት ተኸታተልትና፣ ናይ ሎሚ ዕላልና ኣብዚ ዛዚምና ኣለና። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ዝሰፈኖ ቅንያት ክኾነልኩም ይምነ። ምሳኹም ዝጸናሕኩ ሰምሃር ገብረመድህን እየ። ደሓን ቀንዩ።